ብዙሓት ነበርቲ ማዓስከርን ከባቢኡን ከም ቀንዲ ስርሖም ተታሒዞም ዘለዉ ንብረትን ጥሪትን ሸይጦም ሞባይል ሲም ካርድ ዋይፋይ ገዚኦም በቲ ቀልቢ ብዙሓን ሲሒቡ ዘሎ ኣፕሊኬሽን ማለት ቲክቶክ ብምጥቃም ንሰዓታት ኣብ መሬት ዳሶም ኮፍ ኢሎም ነተን ዝፈልጥዎን ውሑዳት ናይ እንግሊዝኛ ሓረጋት ብምድግጋም በጃኹም ታፕታፕ በጃኹም ላይክ በጃኹም ሼር በጃኹም ህያብ ብምባል ሽግራቶም ንተዓዘብቲ እንዳርኣዩ ንዝዓወሩ ወይ እውን ዝሰንከሉ ቤተሰቦም ኣብ ቅድሚት ብምግባር ርዱእና ብምባል ይልምኑ ኣብ ሰዓት ክሳብ $1,000 ወይ ከዓኒ 900 ፓውንድ ይረኽቡ እንተኾነ ግን ህይወቶም ኣይተቐየረን ናብ ኢዶም ዝበፅሕ ገንዘብ ካብ ከብዶም ኣይሓልፍን እዩ ቢቢሲ በዚ ንነዊሕ ዝገበሮ መርመራ እቲ ምስጢር ኣውፂዎ ይርከብ ሙሉእ ትሕዝትኡ ኣብዚ ቪድዮ ከቕርበልኩም ክሳብ መወዳእታ ተኸታተሉኒ ኣብዚ ቻነል ሓድሽ እንድሕር ኮይንኩም ሳብስክራይብ ከምኡውን ዝዘርጋሕክዎ ቪድዮ ኣብ እዋኑ መተን ክበፅሓኩም ናይ ደወል ምልክቱ ኦን ብምግባር ናይ ወትሩ ተኸታተልቲ ክትኮኑ ብኽብሪ ይዕድመኩም ለስከው Mona's husband was killed in an airstrike. ኣብ ማዓስከር ሶርያ ዝርከቡ ተመዛበልቲ ስድራቤታትን ህፃናትን በማሕበራዊ መራኸቢ ኣፕሊኬሽን ማለት ቲክቶክ ብምጥቃም ንሰዓታት ቀጥታዊ መስመር ብምዝርጋሕ ወይ ካኒ ላይቭ ብምእታው ብጥረ ገንዘብ ዋጋ ዘለዎ ዲጂታላዊ ህያብ ወይ ካኒ ጊፍት ስደዱልና እንዳበሉ ይልሙን ከም ዘለው መርመራ ቢቢሲ አረጋጊጹ ቢቢሲ ወሲኹ ስትሪም ወይ ካኒ ቀጥታዊ ፈነወ ኣብ ሰዓት ክሳብ $1,000 ወይ ካኒ 900 ፓውንድ ክረኽቡ ተዓዚቡ እንተኾነ ግን እቶም ኣብ ማዓስከር ዝርከቡ ሰባት ካብዚ ንእሽተይ ክፋል ጥራዮም ዝወስዱ እዚ ማለት ካኒ ቲክቶክ ካብ ዝረኽብዎ ገንዘብ 70% ኮሚሽን ይወስደሎም ንኣብነት ኣብ ሰዓት $1,000 እንተዳረኺቦም 700 እቲ ኩባንያ ይወስዶ ማለት እዩ እቲ ኩባንያ እዚ ዓይነት ትሕሶ ኣብ መድረኹ ከምዚ የፍቅድ ብምግላጽ ቲክቶክ አንጻር መዝመዛና ይልመና ቁልጡፍ ስግምቲ ከም ዝወስድ ገሊጹ ኣብ መጀመርያ ናይዚ ዓመት ናይቶም ኣብ ማዓስከር ሶርያ ዝርከቡ ስደተኛታት ተጠቀምቲ ቲክቶክ ብቐጥታዊ መስመር ወይ ላይቭ ብምእታው መግቦም ክመልእ ተዓዚቦም ነይሮም እዮም እዚ ድማ ካብ ገለ ተዓዘብቲ ደገፍ ረኺቦም እዮም ብምባል ሓሲቦም እኳ እንተነበሩ ኣብ ገለ ካብኣቶም ግን ናይ ምትላል ስክፍታታት ረኺቦም ነይሮም እዮም አልጎሪዝም ቲክቶክ ኣብ ጂኦግራፊካዊ መበቆል ቁጥር ቴሌፎን ሓደ ተጠቃሚ ዝተመርኮሰ ትሕዝቶ ስለ ዝእምት እዚ ማለት ብቲክቶክ ገንዘብ ክሰርሓ ዝኽእላ ሃገራት ዝተወሰና ስለ ዝኾና እቶም ስደተኛታት ሲም ካርድ ናይ ብሪጣንያ ከም ዝጥቀሙ ገሊጾም ካብ ዓዲ እንግሊዝ ዝመጹ ሰባት እቶም ዝያዳ ለጋሳትን ህያብ ዝህቡን እዮም ይብሉ ገለ ካብቶም ስደተኛታት ሙና ዓሊ አልከሪም ምስ 6 ኣዋልዳን ካብቶም መዓልታዊ ኣብ ቲክቶክ ላይቭ ዝኣትዋ ስድራቤት ኮይነን ንሰዓታት ኣብ መሬት ዳስን ኮፍ ኢለን ነተን ዝፈልጥዎን ውሑዳት ናይ እንግሊዝኛ ሓረጋት ይደጋግማ በጃኹም ላይክ በጃኹም ሼር በጃኹም ህያብ ዝብላ በዓል ቤታ ንሙና ብደብዳብ ነፈርቲ ዝተቐትለ ኮይኑ ንሳ ድማ ነቲ ቀጥታዊ መስመር ተጠቂማ ንዓይነ ስውር ዝኾነት ጓላ ሸሪፍ ነቲ ስርሒት ንምእካብ ተጥቀመላ እዚ ዝሓትዎ ዘለዉ ህያባት ቪርቹዋል ኮይኑ ንተዓዘብቲ ግን ናይ ብሓቂ ገንዘብ ስለ ዝኸፍሎም ካብታ ኣፕሊኬሽን ከም ጥረ ገንዘብ ክወስድ ይኽእል እዩ ተዓዘብቲ ላይቭ ስትሪም ነቶም ህያባት ካብ ዲጂታል ጽጌረዳታት ውሑዳት ሳንቲም ዝዋግኦም ክሳብ ኣስታት $500 ዝዋግኦም ቪርቹዋል ኣናብስን ንፈጠርቲ ንትሕዝቶ ንምላሽ ወይ ካኒ ምኽሪ ንምሃብ ይልእኽዎ ቢቢሲ ን5 ኣዋርሕ ኣብ ማዓስከር ሶርያ ዝተመዛበሉ ሰባት ብቐጥታ ዝፍኖ 30 ኣካውንታት ቲክቶክ ተኸታቲሉ ካብኣቶም ሓበሬታ ንምርካብ ናይ ፕሮግራም ኮምፒውተር ብምህናጽ ተዓዘብቲ መብዛሕትኡ ግዜ ነፍሲ ወከፍ ኣካውንት ኣብ ሰዓት ክሳብ $1,000 ዝግመት ዲጂታላዊ ህያብ የወፍዩ ከም ዝነበሩ ተዓዚቡ እንተኾነ ግን ኣብዚ ማዓስከር ዝነብሩ ስደተኛታት ካብዚ ገንዘብ ንእሽቶ ክፋል ጥራይ ይቕበሉ ከም ዘለዉ ወሲኹ ገሊጹ ቲክቶክ ካብ ህያብ ክንደይ ከም ዝወስድ ክገልጽ ኣብ ዘይደልየሉ እዋን ቢቢሲ ነቲ ገንዘብ ናበይ ከም ዝኸይድ ንምክትታል ፈተነ ካይዱ ሓደ ኣብ ሶርያ ዝርከብ ናይ ቢቢሲ ሪፖርተር ኣብተን ማዓስከራት ይነብር ከም ዘሎ ብምግላጽ ኣብ ቲክቶክ ላይቭ ከኣቱን ከሎ ኣብ ለንደን ዝርከቡ ሰራሕተኛታት ቢቢሲ ድማ ብኻልእ ኣካውንት $106 ዝግመት ህያባት ቲክቶክ ሰደድሉ ኣብ መወዳእታ ናይ ተቐጥታዊ መስመር ናይቲ ኣብ ሶርያ ዝርከብ ናይ ፈተነ ሕሳብ $33 ጥራይ ናብ ሕሳቡ ኣትዩ
ካብዚ 73 ጎዲሉ ማለት እዩ እዚ ማለት ቲክቶክ 69% ዋጋ ናይቲ ህያባት ወሲዱ ነይሩ That's because TikTok says you need 1,000 followers in order to go live. Hamid also lives in the camp and is known as a TikTok middleman. ሓደ ካብቶም ኣብ ማዓስከር ዝርከቡ ተጠቀምቲ ቲክቶክ ዝኾነ ሐሚድ ኣብ ቲክቶክ ምስ ስድራ ቤቱ ንምስራሕ ሞባይል ሲም ካርድ ከምኡውን ናይ ዋይፋይ መተኣሳሰር ንምኽፋል ጥሪቱ ከም ዝሸጠ ንቢቢሲ ገሊጹ ሕጂ ምስ 12 ዝተፈላለዩ ስድራ ቤቱ መዓልታዊ ንሓያሎ ሰዓታት ኣብ ቀጥታዊ መስመር ቲክቶክ ይኣቱ ሐሚድን ስድራ ቤቱም እናባበሪኦም ንምሕጋዝ ቲክቶክ ከም ዝጥቀሙ እንተኾነ ግን ዝበዝሐ መኽሰቦም ኣብ ሸርፊ ኣጉዲሎም ከም ዝኸፍልዎም ይዛረብ ሐሚድ ምስቶም ካልኦት ማእከላይ ደረጃ ዝሓዙ ሰባት ኣብ ቻይና ምስ ዝሰርሑ ትካላት ብቐጥታ ከም ዝድገፍን ብቐጥታ ምስ ቲክቶክ ዝሰርሑ ምዃኖምን ገሊጹ ኣብታ ኣፕሊኬሽን ዝኾነ ፀገም እንተሃልዩና ይሕግዙና استعصوا أكاونت يخفتلنا سمنان ناي بروفايل سئلنا نهبهم نساتهم دما نت أكاونت يخفتلنا يبل حميد نعطيهم اسم الصفحة وصورة الصفحة تدخل عندي الصفحة نظامية بيضغطوا لي 1000 متابع تزعنو فتارن تيك توكرن بروفيشنال تزعوتاي راكبين نبر كيت ميسان اب اوان قطاو مسمر نحنت سدرا 300 باوند ويكاني $330 ابركيتو نيرو ناستات 1 مليون سعبتو دما تمساسال نخغبرو اتابابيعو مبزحتيو نتي ገንዘብ ናይ ማሕበራዊ ሚድያ ኩባንያ ከም ዝወሰዶ ببيبيسي مستحبرو اب سوريان زركبو سدرا بيتاس زسحقن زيفتحاون يخبل غليصو غلا غلصنت كلو كالو نعي ازي ازي سسعيو بمبال رئيتو ايهبو must have been about 50,000 people that came on that live even though the man had his legs blown off and he had his arm blown off ከምዚኦም ዝኣመሰሉ ላይቭ ስትሪም ጊልድስ ተባሂሎም ዝፍለጡ ኣብ መላእ ዓለም ዝመደበሮም ትካላት ፈጠርቲ ትሕዝቶን ዝያዳ ማራኺ ቀጥታዊ መስመርን ንኸፍርዩ ንምሕጋዝ ብቲክቶክ ውዕል ተዋሂቦም ኣሎ ቲክቶክ ብመሰረት ንውሓት ግዜ ብቐጥታዊ ፈነወን ዝረኽብዎ ህያባት ኮሚሽን ከም ዝሓስበሎም እቶም ትካል ንቢቢሲ ሓቢሮም ኣብ ንውሓት ግዜ ብምትኳር ኣብ ማዓስከርን ዝርከቡ ህፃናት ሓዊስካ ካልኦት ቲክቶከራትን ኣብ ሓደ እዋን ንሰዓታት ብቐጥታ ይኸዱ ማለት እዩ ኣብ ዲጂታላዊ መሰላት ዝጣበቕ ትካል ኣክሰስ ናው ዝኾነት ማርዋ ፍታፍታ እዚ ቀጥታዊ ፈነወ ምስቲ ኣብ መድረኽ ዝርከቡ ትሕቲ ዕድመ ህፃናት ጉድኣት ሓደጋ ወይ ምዝመዛ ንምክልኻል ዝዓለመ ፖሊሲታት ቲክቶክ ዝፃረር ምዃኑ ትዛረብ እሞ ከደኣ እዞም ምስ ቲክቶክ ተሓባቢሮም ዝሰርሑ ዘለዉ ትካላት ኣብ ናይ ዓድና ተጠቀምቲ ቲክቶክ ዝገብርዎ ሽጣራ ይህሉ ዶ ይኸውን ምናልባት ተጠቀምቲ ቲክቶክ ትሰምዑ እንተዳሃሊኹም እቲ ዝኣተወኩም ጊፍት ከም ዋግኡ ዶ ይመፀኩም ዋላስ ይጎድል እዩ ትዕዝብትኩም ኣብ ኮመንት ከተስፍሩ ንምሕፀን ንሎሚ ዝበልናዮ መደብ ዝመስል ነይሩ ክሳብ ዝመፅእ መደብ ንረኸብ ሰላም